سلام كبرات تختاتلتي مدب فرصعري كمي تغنيو نلومي حزنا لكم قريبنا زلنا مدب بزعبا أبزوا عن سبا زكاية نتفتات نايت سبا كبتو خوينو أبت عنان أم مقاقبان كمون أب زمنا ومدغال ذاتو كوري نمرة تحستو حبيرنا نكتاتل أب مسرح مرققات وحسنت معزاو مقبي أكل أحملتن فرتاتن ترايزي يكونوا انسساتاتن وصيتومون لعل ترايم زتصاوتو صقاتات انسسا بكبو نخمزمز بحافشا سلسته وسنت رواحيتات أب قدميت يسرعو نساتهم دما طعنا مقبن على تريتنيوم منغستي إرترا طعنا انسساتات نمحلاو كاب صباح ناصنتات حيزو التفلاليو عتوات ناي كتابتن حكمنا نطفتات سالاز السلاسله نقل حمامات تقليل وخطفهم كله نبزحات دما نابتستحت درجهم أوريدوهم يركب انتو خونه حالوات عنا انسسا أب حدا رفت ززازم زي كونس كتسالن وحسن آليا زحاتت عيوس لزخونه منستر حرشا عامتاوي أب نطف مدبات كتابتن حكمنا تتسميدو يركب نابنت أب كل انزواتات بتقلالا أستات 2.5 مليون تريت عامتاوي يختبا عنا تريت بحكمنا كتابة انتراي زي كونه انت اللاي بقى مقاقباس لزوحاس حارستوت أب حملاي مقبياتو كيروم نخسرهو سالا التقبر حيال تعري أبز اوان أزيوم بزحات حارستوت معرة نمقبي سبز قبرو حرشاو لمعات مسناي كله بدهوتاتو نمقبي انسسا زخون مريت بمفلاي التفل علي عينت قتليا مقبي كفريو كابز جمرو عامتات أقصيروم يركبون أب عبيت هابت انسسا اتسالساي وسان رواحي من محياش عاليتي أبز مراي اتقبرو مرمرات ولاكو أبركتو أم دحان زقمقم انتخونه بفلاي أب من محياش عاليتنا يتسوا كبتقنا بركت زبالة فتناتات تغيرون يقبرارو منغستي مروتات عاليتاتنا يتسوا كبتي كاب دق إنا أتوان مستنى وشت أهاجر دما إنا داغلن كتسال فتناتات أم مقبار تسانيهم حدا خابزي عاليتني من محياشن كالق كتواون طعناون ربحاتات زلون ميلا زمناو أقباب مدقال انسسا وي artificial insemination زمناو ميلا مدقال انسسا عاليتو من طعناو من فلوطات كاب زخونو تبعتيو التأكب زرئي نام مهتسان آنستيتي لان بمسرات زقبر مسرح كوينو التفلاليو ربحاتات يهب قال خاب ربحاتاتو مس النرئي بلوطات عاليت أرحو بقعاتهم بسلع على الترزخن تكمولهم يخيل أب زمناو مدقال حدا أرحا أب حدا جيزي أب لابوراتوري دحر من مسرحو نخلت تيميتي كساب كل 250 كبتي كواسب زغل متن زرئي يركبو أب زخون كفال عالم زركب بلوز أرحا زهرقو بممتع بقليلو بقعاتو خت مزمزو يكال كاب دقز آتوا يخونا استداقلا مبقلاويان نايت سبا كبتي بمنقد زمناو ميلا بمروت أرحا مزداقلا عاليتن تمحيشو زبركة مهرت تصبا نخهبا يحجز أرحا محاسلة زي يدلي كاب كبير وصائتات قلب محدران كنكن أرحان ندحن بتوسخي ببهراو موسى كم محلالو في زخقلو كم مبرعان زعمسو الحمامات يوجد كابزا مستقصنا من مدايات مالت طعنا أمقاقبان زمناو ميلا مدقال انسسان زقبر زلو نتفتاتن زمزقب زلو قسقاسن نمعزاب كم اون نهزبي نمللايوم نابزو عن سبات وعيزنا زدالنا يمدب نايلو متحستو مدب فرط عريب أتو تصقز أب انباي أب جنفر حرشا زو عن سبا حالافي أهدو لمعات سباي نسو بزعب حفشا وخنوتات نايت سبا خبتي أب زو عن سبا أملكتو بخمس السعب يقلت زوانا حفشاو بزي تريتنا انتهي مسن نبال مكبتن ترينا زيني مقواسة كبتي أساس 275 زخونا مقواسة كبت اللوانا انتري بقي 484 شخباب وخلونا مزعنيا أساس 33 زخونا مزعنيا قمل حدا 50 شيخ دوروكا ناب 318 شخبابي بزي تريتنا بحفشنا زوانا زي مالك كا زوبازي تابناي زحلفت مكروه كنري خلنا زياده ابناي مغواسه وي كام ناي مربح نسا زحرستاينا او سمركسو من نبابرو زمر حزبي زلنا
ጠቅላላ 2141 ዝኾና ፀባ ከብቲ ኣለዋና ኣብዚ ዞባ እዚን ኣብ ክልተ ምቀላ ፅሩያት ጋሙስ ንብለና ኣለዋና ምስ ጋሙስ ተዳቀላ ናይ ሃገርና ከብቲ ከዓ ከም ድቃላ ጋሙስ ኢልና ዝሓዝና ኢና ኣለና በይነን ክንሪአን ተኮይና 1757 ዝኾና ናይ ፅሩያት ጋሙስ ዝበሃላ ወይ ከዓ ሆልስቲን ዝበሃላ ማለት እዩ ከባቢ 384 ዝኾና ከዓ ናይ ድቃላ ጋሙስ ወይ ከዓ ተናይ ሃገርና ከብቲ ምስ ናይ ጋሙስ ተዳቂለን ዘለዋ ከብቲ ኣለዋ ማለት እዩ እዚን ፀባ ከብቲ ከዓ ዝርግሐን ክንሪኦ ከለና ኣብ ንዞባ ከረን ሓጋዝ ሃመንማሎ ኢላበርዒድ ኣተከሌዛን ገለብ ሓቦሮ ሓልሓል ዝተዘርግሐ እዩ ዘመናዊ ሜላ ምድቃል እንስሳ ዋላ እኳ ብንኡስ መጠንን ብዘገምታን ይኹን ኣብ ዞባ ዓንሰባ ደሓን ገስጋስ የርኢ ከም ዘሎ ይፍለጥ ኣቶ ፀገዛብ እምባዬ ኣብቲ ዞባ ኩነታትን ተቐባልነት ሓረስቶትን ዘመናዊ ምድቃል ናይ ፀባ ከብቲ ከመይ ከም ዝመስል ብከምዚ ዝስዕብ የብርህ ምድቃል እንስሳ ወይ ኣርቲፊሻል ኢንሰሚኔሽን ንብሎ እቲ ሴንተርናትና ኣብ ከረን እዩ ዘሎ ኣብ ሴንተር ዘሎ ንብዙሓት ንኡሳን ዞባታት ከም ከረን ሓጋዝ ሓመልማሎ ኢላበርዒድ ኣተከሌዛን ገለብ ሓቦሮ ኣገልግሎት ንህቢና ክሳብ ሕጂ ካብ 2016 መወዳእታ ክሳብ ሕጂ 1919 ዝኾና ከብቲ ኣዳቂልና ኣለና ካብዘን ተዳቂለን ዘለዋ ከዓ ዝተወለዳ ኣለዋ ብደረጃ ፆታ ክንሪኦ ከለና 300 ዝኾና ተባዕትዮን 292 ዝኾና ብድምር 592 ምራኩት ከዓ ሓደሽቲ ዝተወለዳ ኣለዋና ሓረስታይ ፋኑኤል ቀሺ ኢሳያስ ተቐማጢን ዞባ ከረን ከባቢ ዋሊኩ ሓደ ካብቶም ተጠቐምቲ ዘመናዊ ሜላ ምድቃል እንስሳ ብምዃን ዛጊት ክሳብ 24 ናይ ፀባ ከብቲ ብዘመናዊ ሜላ ዘዳቀለን ብርክት ዝበለ ረብሓታት ዝረኸበን እዩ እዚ ዘመናዊ ምድቃል ቅድሚ 3 ዓመት ጀሚረ ሕጂ ዘመናዊ ምድቃል ጀሚርና ኣለና መሰለኒ ኣነ ተሓጓስ ተቐቢለ ምክንያቱ ብዙሕ ውፅኢታት ከም ዘለዎ ከዓ ካብቲኦም ክኢላታት ንሰምዕ ነርና ምህሩና ከዓ ነይሮም ከምቲ ድምሃሩና ከምቲ ዝሓበሩና ከዓ ፅቡቅ ውፅኢት ረኺብናሉ ማለት እዩ ረብሓታት ትብሎ ቀዳማይ ነገር ምሩፅ ዘርኢ ትረክብ ኣለኻ ካልኣይ እቲ ምራኽ ወይን እቲ ናይ ርእሱ ጉለት ኮሎ ነቲ ዓላማ የሸግራኒ ብጣዕሚ ምሩፅ ዘርኢ ስለ ዝኾነ ብሰላም እያ ትገላገል ማለት እዩ እቲ ጥዕነአን ይኹን ኣብቲ ውፅኢተን ይኹን ምሩፃት ስለ ዝኾና ንዓና ከዓ ዓብ ሓጋዚ ዝኾነና ቀልጢፈን ዓብይቲ እዮም ምራኹት ጥዕነኦም ፅቡቅ ስለ ዝኾነ ሕጂ ፅቡቅ ውፅኢት ኢና ንረኽበሉ እቲ ናይ ምድቃል ሓረስታይ ዮናስ ተነዎ ብወገኑ ኣብ ንኡስ ዞባ ሓጋዝ ዝቕመጥ ኣፍራይ ናይ ፀባ ከብቲ ኮይኑ ካብ 2017 ኣትሒዙ ተረባሒ ናይ ዘመናዊ ሜላ ምድቃል እንስሳ እዩ ንሱ ብደገፍ ሚኒስትሪ ሕርሻ ክሳብ 15 ናይ ፀባ ከብቲ ኣዳቂሉ ይርከብ 17 ጀሚረ እቲ ምድቃል ብጅምሮን ከለኹ ብሚኒስትሪ ሕርሻ ከብትስ ከም ዝኾነ ይዳቀላ ኢሎም ዝሓበሩና ቀዳመይቲ 2017 ኣዳቂለ ናብ 2019 ካልኣይ ግዜ ኣዳቂለ ኣንስተይቲ ወሊዳ እታ ኣንስተይቲ ድማ እንደገና ኣንስተይቲ ወሊዳ ድላ ኣላ ሕጂ ነቲ ናይ ብሚኒስትሪ ሕርሻ ተዋሃበና እተን ከብቲ ብዙሕ ፀባ ስለ ዝህባ ቡና መሪጥና ንኽነዳቀል ኣቶ ኢሳቅ ኪዳኖ እውን ተቐማጢ ምምሕዳር ከባቢ ሓድሽ ዓዲ ንኡስ ዞባ ኢላበርዒድ ኮይኑ ኣብ ምፍራይ ናይ ፀባ ከብትን ምፍራይ እተፈላለዩ ኣሕምልትን ፍረታትን ዝነጥፍ ኣብነታዊ ሓረስታይ እዩ ኣብዛ ዝበዝሐ ክፋላ ብጎቦታት ዝተኸበ ፀቢብ ናይ ሕርሻ ቦታ ዘለዎ ዓዲ ኣብነታዊ ሓረስታይ ኢሳቅ ካብ ንእስነቱ ኣትሒዙ ንጥፈታት ሕርሻ ብሓፈሻ ካብ 2018 ኣትሒዙ ድማ ኣብ ሃብቲ እንስሳን ልምዓት ፀባን ዝነጥፍ ዘሎ እዩ ንሱ ዛጊት 7 ናይ ፀባ ከብቲ ብዘመናዊ መንገዲ ዘዳቀለ ኮይኑ ንረብሓታት ዘመናዊ ምድቃል ብከምዚ ዝስዕብ ይገልጾ ሕጂ እዚ ናይ ዘመናዊ ምድቃል ካብ መጠን ላዕሊ ወሳኒ ምክንያቱ ብዕራይ ትምግብን ኢኻ ዝሓፀረ ነታ ጥዕና ናይታ ከብቲ እውን እዚ ካብን ናብን ናይ መውስቡ ሕማም ዝመሓላለፍ እታ ከብቲ ናፃ እያ በዚ መሰረት ታላም ፎኩስ ብዕራይ ንእሽተይ እንተኮይና ዓባይ ኮይና ሓደይቲ ናይ ዘመናዊ ምድቃል ሕጂ እተን ከብትኻ ዘለወን ጥዕናን ነታ ከብቲ እውን ወሳኒ ንሱ ናይ ምድቃል ከምቲ ኣቐዲሙ ዝተገልጸ ኣመጋግባ ንጥዕና ከብትን ምህርቲ ፀባን ኣብ ተራ እዩ ዝፃወት ነዚ ኣብ ግምት ብምእታው
ኣብ ዞባ ዓንሰባ ኣመጋግባ ናይ ፀባ ከብቲ ከመይ ከም ዝመስል ንኣቶ ፀገዝኣብ ተወኪስናዮ ኣለና 261 ሄክታር ዝኸውን ናይ ሎሚ ምግቢ እንስሳ መሬት ኣለና ዝተፈላለዩ ዓይነት ምግቢ እንስሳ የፍርዮም ከም ኣልፋልፋ ሳዕሪ ሓርማዝ ዕፉን ሉስንያ ሞሪንጋ እዚአን ምግቢ እንስሳ ኢልና ከምቲ ኣንተ ዝበልኩም ምስ ናይ ኒሃፑን ኣታቲናዮ ስለ ዝነበርና ዝርግሕ ኣለዎ ኣብዚ ኩለን ንኡሳን ዞባታት ኣስታት 261 ሄክታር መሬት ሎሚ ምግቢ እንስሳ ይፈርዩ ካብዚ 261 ሄክታር ኣብ ዓመት ክንደይ ምግቢ እንስሳ ነፍሪ እንተኢልና ኣስታት 190,000 ኩንታል ዝኾኑ ምግቢ እንስሳ ከዓ ይፈርዩ ኣብነታውያን ሓረስቶት ፋኒኤል ቀሺ ኢሳያስን ኢሳቅ ኪዳንን ብወገኖም ንኸብቶም ጥሉል መግቢ ከምግብዎን ምስ ጀመሩ ብዙሕ ረብሓታት ከም ዝረኸብሉ ይገልጹ መጀመርታ እቲ ባዕሉ ዝበቆለ ሳዕሪ ካብዚ ፀሃያይ ገለመለ ንብሎ ብኡኒ ጀንቢረ ሕጂ እቲ ውፅኢት ብዙሕ ኣይኮነን ድሓር ግን ኣብዚ ኣልፋ ኣልፋ ኣብ እዚ ሳዕሪ ሓርማዝ ኣብ ዕፉን ምስ ወሰኩ ግን እቲ ክሳያን ካዳ ወሰኹ መፂና እቲ ውፅኢት ናተን ሕጂ ኣብቲ ኣልፋ ኣልፋ ናብቲ ሳዕሪ ሓርማዝን ብዝያዳ ይሰርሕ ማለት እዩ እቲ ምግቢ ሕጂ እቲ ውፅኢቱ ከዓ ኣብኡ ይሓይሽ ሕጂ እቲ ውፅኢቱ ቀዳማይ ነገር ኣብ ጥዕነአን ኣለዎ እቲ ጥሉል ምግቢ ምምጋብ ካልኣይ ኣብ ፀባዊን ሓፊስ ዝኸውን ብጫ ዝኸውን ኣይ ቀጥነካን እንድሕሪ ቀጠልያ ምግቢ ትምግብ ኮንካ ማለት እዩ ሕጂ እቲ ውፅኢቱ ኣብኡ እዩ እቲ መጀመርታት ናተን ጉቡእ ናተን ሓምላይ ምግቢ እንስሳ ጥራሕ እዩ ቀጠልያ ዝበልዐት ላም ነብሳ ነግረካ ፍርያታ ፍሉጥ እዩ እቲ ምግቢ ወሳኒ ቀጠልያ እዩ ግን ንኩለን ግሪን ትብል ከምኡ ደረቕ ሬሽን ኣለና ቃንጫ ሳዕሪ ኢብን እዚ ዝሪእኽዮ ሓረጭ ውድዓከር ኣጥሒና እዚ ናይ ስምስም ግለት ንጥቀም ኢና ማለት እዩ ጎኒ ጎኒ ዘመናዊ ምድቃልን ስሩዕ ኣመጋግባን ምክትታል ጥዕና ናይ ፀባ ከብቲ እውን ካብቲ ብቐፃሊ ዝትግበርን ብዕቱብ ዝተሓዝን ንጥፈታት ኣፍሬት ፀባ ከብቲ ዞባ ዓንሰባ ምዃኑ ኣቶ ፀገዝኣብ ይገልጽ ተም ዝበለፃን ፅሩያትን ካብ ሕማም ዝያዳ ብፍላይ ከዓ ካብ ቲቢን ብሩሴላን ዝበሃል ሕማም ናፃ ዝኾና ከብቲ እየን ዘለዋና ቅድሚ ሕጂ ኣብ 2016 ምርመራ ጌርና ነርና ኣብ ሽዑ ተገበረ ምርመራ ዝኾነ ፀገም ኣይነበረን ስለዚ ፅሩያት እንስሳ እየን ዘለዋና ማለት እዩ እዞም ኣብነታውያን ሓረስቶትን ብወገኖም ኣብ ጥዕና ናይ ፀባ ከብቶም ልዑል ኣተኩሮ ከም ዝገብሩ ክኢላታት ጥዕና እንስሳ ናይቲ ዞባ እውን ብቐፃሊ ከም ዝከታተልዎምን ይሕብሩ መጀመርታ እቲ ቀልቀልናተን ኣብኡ ኣይነብፅሕን ኢና ብቕልጡፍ ንኣልየለን ማለት እዩ ካልእ ዝኾነ ከጋጥመና ከሎ ሚኒስትሪ ሕርሻ ኣለዉ ቴሌፎን ኣለና ንድውለሎም ንሶም ብዝኾነ ቴክኒክ ይመፁና ማለት እዩ ክሳብ ሕጂ እዚ ዝኾነ ሕማም ንሕና ኣይመፀናን ኣሎ ክታበት ክመፅእ ከለኻኒ ቀዳምነት መፅኦም ብኣና እዮም ዝጅምሩ ክታበት ተመፅኡ ቅልጡፍ መፅኦም ኣብዚኣ ይኸትውን ማለት ዝኾነ ዓይነት ምልክታት ወይ መንፋሕቲ ወይ ካልእ ምልክታት እንተሪእና ወይ ኣብ ናይ ወሊድ ዝኾነ ወይ ኣብ ናይ ካልእ ምልክታት ተሪእና ኸ ንነግሮም ከምዚ ዓይነት ምልክት ሪእና መሰለና ቀጥታ መፂእካ መድሃኒት ውሰዱልና መድሃኒት ኣምፂና ከምዚ መዓልቲ ወጊያና ከምዚ መዓልቲ ወጊና نحو مالتي حجة حمامات في الرندي قن قليلي بمعلتها وتكاتاتلو تخينكا تحمام كي كدخلو بقليل تقطعو كلينيك تقاناي مستي دوبنا مدهنيت مستي دوبنا استمرن حوسنا اب حمام سقا حجي تتقعي فلتني انا ጥዕና ከብትኻ ሓሊኻ ስሩዕ ኣመጋግባት ተኸቲልካ ከምኡውን ሓደስቲ ቴክኖሎጂ ተጠቒምካ እቲ ናይ መወዳእታ ዕላማ ውሕስን ርቡሕን ዝኾነ ፍርያት ፀባ ንምርካብ ኣብ ዞባ ዓንሰባ እውን በዝቕኑዕ ኣገባብ ዝጓዓዙ ሓረስቶት ብሓፈሻዊ ገምጋም ካብ ሓንቲ ላም ክሳብ 14 ሊትሮ ፀባ ኣብ መዓልቲ ከም ዝረኽቡ ክኢላታት ናይቲ ዞባን እቶም ሓረስቶትን ይገልጹ እዚ ፀባ ናብ ኣስታት 1.8 ሚልዮን ክሳብ 2 ሚልዮን ሊትሮ ፀባ ኣብ ዓመት ንረክብ ኢና ብደረጃ ዞባ ማለት እዩ እዚ ክንሪኦ ከለና ካብተን ደቂ ኣላባሞስ 1.5 ሚልዮን ከባቢ
كابتن ناي دق على جاموس كابتن صريات جاموس 1.5 مليون كابتن دق على جاموس كا استاذ 300 لتر صبا عمت يفري بحفشا كان دي لتر صبا يفري نايتم كلنا نبيل له بافريج ني حنتلام انت مصينا جن حنتلام افريج نايزي زوبا ابت زبزح غزي كا بافريج كسب 14 لتر عم عبت حنتلام صبا تهبيا بس زي افريج برك سب 25 30 زخدا خبتون اللون افريج نايتن وحد زفريات بزو زفريان ترينا جن 14 لتر جمجما وتوت نايز ابا ناي حنتلام ناي زوبانا نجمجمو مالتي ሕጂ እቲ ንህና ፀባ ኣብ ምግቢ እንዲ ዝምርኮስ ሕጂ እቲ ፀባ ካብ 10 ናይ ንግሆ እንድሕምፅያ ናይ ምሸት 11 12 ሕጂ እዚ ኣብቲ ኣመጋግባኻ ማለት እዩ ንሕደይ መጊብካ ጠዋልያ ትወርድ ከምቲ ኣይትካ ትኸይድሳ ንሕሪ ቁርብ ክሳይ ጌርካ ምሳኻ ትኸይድ ምህርቲ ኣብ መዓልቲ ወይ ዝበልና ወሲድኪ እንተ ከምቲ ዝብለክ ዘለኹ ንሰን 10 9 11 ድሕለባ ኣለውን ኣብ መወዳእታ ሓረስቶት ጥዕና ከብቶም ብምሕላው ግቡእ ኣገባብ ኣመጋግባ ብምኽታል ከምኡውን ዘመናዊ ኣገባብ ምድቓል ብምትእትታው ፍርያት ፀብኦም ከውሕሱ ከም ዝግባእ እቶም ዘዘራረብናዮም ክኢላታትን ሓረስቶትን ይላበው ወሳል ዝኾነ ህዝቢ ከምዚአን ናይ ፀባ ከብቲ ሕጂ ኣልዋና ኣና ሕጂ ናይ ፀባ ከብቲ ናይ ስድራና እዚአን ከብቲ ናይ ዓዲ ማለት እዩ ሕጂ እቲ ውፅኢት ግን ኣብዚአን ምስ መጀመርታ ተሃልኪ ኣብዚ ቀልል ካላይ እቲ ፍርያት ናይ ፀባ ነዚአን ቀይሩ ዝኾነ ሰብ ኣብዚአን ክነጥፍ ኣለዎ ወይ ዝላቦ ምናልባት ከም ክኢላ ወይ ከም ናይ ኤክስቴንሽን በዓል ሞያ ኣብዚ ኮይኑ እንታይ ዘመሓላልፍ ሓረስቶት ምስራሕ ናይ ፀባ ከብቲ ናይ ሙሉእ ግዜ ስራሕ ምዃኑ ፈሊጦም ገንዘብ ይርከቡ ኢልካ ወይ ከዓ ይገብሩሎ ኢልካ ኣቲኻ ኣብ ክሳራን ኣደዳን ኣብ ሕማቕ ኩነታት ከይትወድቕ መጀመርያ ፍቅሪ ናይ ጥሪት ክህልወካ ኣለዎ ፍቅሪ ሓልዮት ፍቅሪ ምስ ዝህልወካ ኢኻ ኣብቲ ሞያ ተኣቱ ኣብ ጥሉል ምግቢ እንስሳ ዝተመርኮሰ ምርባሕ ናይ ፀባ ከብቲ ክገብሩ ከም ዝግብኦም እዚ ኮንሰንትሬት ዝበሃል ምጡል ምግቢ እንስሳ ዝበሃል ናይ ፋብሪካ እቲ ካልእ ኬሚካላት ብፍሉይ መንገዲ ተዳልዩ ዝመፀ ምግቢ እንስሳ ውዒሉ ሓዲሩ ናቱ ሳዕቤን ስለ ዘለዎ ናብኡ ከይደፍአ ሓረስታይ ኩሉ ግዜ ኣብ ጥሉል ምግቢ እንስሳ ዝተመርኮሰ ምፍራይ ናይ ፀባ ከብቲ ስራሕ ክሰርሕ ከም ዘለዎ እዩ ዝላብዎ ሕማም ኣብ ዘጋጥመሉ ግዜ ከዓ ዝኾነ ካልእ ዓይነት ነገር ኣብ ክንዲ ዝጥቀም ብናቱ ናብ ዝቀረበ ናይ ሓለዋ ጥዕና እንስሳ ቤት ፅሕፈት ወይ ከዓ ናብ ሕርሻ ከይዱ ሓበሬታ ሂቡ ግቡእ ፍወሳ ዝረኽበሉ መንገዲ ክፈጥር ይላቦ ካብዚ ፀንሐ መደብ ተማሂርኩም ክትከውኑ ተስፋ እናገበርኩ ኣብ ዝመፅእ ብካልእ ትሕዝቶ ክሳብ ንራኸብ ብሩኽ ቅነ